سلام كم يتمسيو فنوى ارتفي تكاتل زلخم زخبركم تعذبتنا ساعات شعات أخيلو نلوم سولوس إسران حموشن حاسس تدالو هاجراون زيناتات حيزلكم قريبة زلخو روبيل بركته نمكتالكم بخبرنا عدمكو بقندر استزينا فيلم مولد النبي نعمته شحنا 440 هجرية لومي بلوع المعارك تخبيرو بدرجة هاجر زرقحة تكلات كلمة مرتي بالعلي كلتهم 240 مئتاويت عبيو أب هوسبيتال تسني نشدوشة مئة زيجاتات مطبحتي حبل عيني تخايدو أمريكا بالعلي إيران زحية لمخانو زتقصتو حدش كتبا وإقدا والسينا فرنسان سعود عربن كتباون وتهدراون زركبهم سلان حدن سماعات كم زختما حبيران أمريكا أب كلتشن إسرائيل حمشن أب معبال نيكولاس واتوار أستات $7 بليون وتأي كم زجبرت تجاريتو زرزر زينا مولد النبي نعمته شحنا 440 هجرية لومي إسرائيل حمشن حسه بلوع المعارك تخبيرو أبس مراب زعباز تخيل سنة سرعات استدالو تصبالو ياسين صالح كأوربويو مولد النبي لومي إسران حمشن حسي كلتشن إسران شدشن مالت عصر تخلت ربيع الأول شحن 440 هجرية بلوع المعارك تغبيرهم أب أسمرا ميدا جامع الخلفاء الراشدين أبستغبره لعلو سب السلطان منغستن جنبارن أمباسادراتن دبلوماسياتن كمون مرحت هيمانوت كريستنان مؤمنان زترخبلو سنة سرعات أبو منبر قباء إسلام أوقاف كتم أسمرا أتو محمد برهان عطا نتاريخاوي أقداس نتنا يتبع الزقلت قال هيوم مفتي إرتران أبو منبر لعلوي بايتو إفتان إسلاماوي قداياتن إرترا مولانا شيخ سالم إبراهيم المختار بوغنم وشتي هاجن وطن زركب حزب إرترا يوحنا دحر مبالا بزهابو أبسنا مقبار زتكور خطبة جزي زمصو مرخبيتات أب كندي أب تقام نقرات زوال بقلة والكسبات بسم هايمانتن كالئن مسار حتلئي زرقن أنوتن كوينو مهلاو بمتكاس كلو كالليون كبر حلون بوغن دمامن إسياتن قلعون كتنقاقون نقحاتهم كبرخون تلابيهم حيث يستقل البعض وسائل حديثة جعلت العالم قرية واحدة وبدلا من استغلالها لما فيه نفع الناس تحولت على أيدي البعض وسائل للتفريق والتنفيس عن حقد دفين وأمراض نفسية وبعضهم يستقل الدين ويتاجر به لبث الكراهية والدين منه براء فلا يوجد دين يدعو إلى الكراهية فيجب علينا جميعا الانتباه خاصة الشباب والأطفال مولانا شيخ سالم إبراهيم أسعيمم حزب إرترانتي بدمسو أدقو استدرع سنيتن حدنتن كمون حونتن مكوبارن أدل ديلو كأكبن كحلن رزين حلفنت كمزلو أغنزيوم أتتنبل تمهرو خلواتات قرآن كتماس مراب زغربو النشيد مالت مزامور كمون بجلتات مدايح بزغربو مسنا دوتات معرقو نيرم بدرجة هاجر أب هنس التكلات كلمة مرتي بستجبر وفري تكلات قطري بالعلي كلتنا 240 مئتاويت عبيو وكل إرينا بيتي السلمون بملقع تصاب زدالو تحستولو يصعب مصنعتي كم زحبرو تمهارو بقدمة مرتي انت حليفهم نمتن متراف ب17 مئتاويت نمتن مقراط ب36 مئتاويت مدقام اب كفلي ب30 مئتاويت كم زغدلو اذن نقرب اب هاجراوي مرمرا شاملاي كفلي كاب استساتفو تمهارون اتوم 60 مئتاويت زحالفو نكلت عامت ناي قدمة مرتي عدل زرخبو تمهارو مخانم صبصابا ጨፈር ሚኒስትር ትምርቲ የነጽር
መንግስቲ ኣብ ዓመተ ትምህርቲ 2024-2025 ብዘበገሰ ወፍሪ ዝርግሐ ትካላት ቅድመ ትምህርቲ ብደረጃ ሃገር ብልዕሊ 240 ሚእታዊት ከም ዝዓበየ ተገሊጹ። ኣብ ሚኒስትር ትምህርቲ ኣወሃሃዲት ኣገልግሎት ቅድመ ትምህርቲ መምህር ኣበባ ሃብቶም ንኤሪና ኣብ ዝሃበቶ ሓበሬታ ኣብ መላእ ሃገር ቁፅሪ ትካላት ቅድመ ትምህርቲ 829 ዝነበረ ኣብ ኣካዳምያዊ ዓመት 2025-2026 ናብ 2004 ከም ዝበረኸ ኣብርሃ ኣገልግሎት ቅድመ ትምህርቲ ኣካላዊ፣ ስምዒታዊ፣ ማሕበራዊ፣ ባህላውን ሃገራውን መድያት ህፃናት ዝኽስኮሰሉ ወሳንን ኣገዳስን መደብ ምዃኑ ብምጥቃስ ቆልዑ ሙሉእ ርእሰ ምትእምማን ዘለዎም ማሃስቲ ናይ ምባህል ክእለት ዝወነኑ ከምኡውን ማሕበራውን ባህላውን ክብርታት ብምልኣት ክላበሱ ዝሕግዝ ስለ ዝኾነ ኩሎም ህፃናት ብኡ ክሓልፉ ከም ዝግባእ ኣገንዚባ። ምስዕቤት ትካላት ቅድመ ትምህርቲ ቁጥር ተምሃሮ እውን ካብ 65,000 ናብ ልዕሊ 128,500 ከም ዝበረኸ ብምሕባር ኣብ ሞያዊ ዓቕሚ ሰብ ሕፅረት ንኸየጋጥም ኣብ ምምዕባል ዓቕሚ መምሃራን ዘተኮረ ስልጠናታት ኣብ ኩሎን ዞባታት ይውደብ ከም ዘሎ ከምኡውን ብ9 ቋንቋታት ዝተዳለወ መምሃሪ ጽሑፋት ንሕትመት ድልው ምህላው ኣነፂራ። ኣብ መወዳእታ መምህር ኣበባ ኣገልግሎት ቅድመ ትምህርቲ ከማው ሰረት ንኽሕዝ ኣብ ኩሉ ዞባታት ዘተክካየድ ምዃኑ ብምጥቃስ ምምሕዳራትን ዝምልከተን ኣካላትን ኣብ ምብራኽ ኣፍልጦ ሕብረተሰብ ተረአን ክዕዝዛ መሰልጠኒ ማእከል መምሃራን ክዋደድን ስሩዕ ስልጠናታት ክወሃብን ከምኡውን መነቓቕሒ ንዋት ክቕረብ ተላብያ። ኣብዚ እዋን እዚ ኣብ ዞባ ጋሽ ባርካ 444 ኣብ ሰሜናዊ ቀይሕ ባሕሪ 337 ኣብ ዞባ ደቡብ 667 ኣብ ዞባ ዓንሰባ 304 ኣብ ዞባ ማእከል 175 ኣብ ዞባ ደቡባዊ ቀይሕ ባሕሪ ድማ 77 ትካላት ቅድመ ትምህርቲ ኣለዋ። እቲ እንኮ መተካእታት ዘይብሉ ወፍሪ ኣብ ህይወት ትምህርቲ እዩ። ስለዝኾነ ኸዓ መንግስቲ ንምህናፅ ምዕሩይን ብቑዕ መስርሕ ምምሃርን ምስትምሃርን ቆላሕትኡ ኣብ ቅድመ ትምህርቲ ገይሩ ብሓያል ፃዕሪ ይሰርሕ ኣሎ። ኩሉ ዜጋ ድማ ተጠቃሚ ዝዕድላት ክኸውን መድረኻዊ ጠለብ እዩ። ምሳላይ ዙቤር ስዒድ ቤትኤል ሰሎሙኔ ካብ ኣገልግሎት ዜና ዞባ ማእከል ከተማ ኣስመራ። ኣብ ሆስፒታል ተሰነይ ን600 ዜጋታት መጥባሕቲ ሓበላ ዓይኒ ተኻይዱ ወይክለዲና ኣማኒኤል ተስፋይ ንዘዳለው ፀብጻብ ኣርሴማ ኣስመሮም ክትቕርቦ እያ። ካብ መወከሲ ሆስፒታል ብርሃን ዓይኒ ዝተላእከ ጉጅለ ክኢላታት ካብ 21 ክሳብ 25 ነሓሰ ኣብ ሆስፒታል ተሰነይ ን600 ዜጋታት ብነፃ መጥባሕቲ ሓበላ ኣካይዶም። እቲ መጥባሕቲ ንነበርቲ ንኡስ ዞባታት ተሰነይ ሃይኮታን ፎርቶሳዋን ከም እተኻየደን 15 ህፃናት መንባሮምን ዝሓበረ ነቲ ጉጅለ ዝመርሐ ክኢላ መጥባሕቲ ዓይኒ ዶክተር ኢዮብ በየነ መምሕዳራትን ሞያውያን ጥዕናን ኣብ መወሃድን ምስላጥን ናይ ትዕማም ንዝገበርዎ ኣበርክቶ ኣመስጊኖም። ኣባላት ጉጅለ ዶክተር ረድ መንግስቲ ኣብወገኑ ኣብ መታሓት ምስ ዘሎ ፀሓይ ንፋስን ካብ 40 ዓመት ንላዕሊ ኣብ ዕድሚኦም ዜጋታት ሓበላ ዓይኒ ክኽሰት ንቡር ምዃኑ ብምጥቃስ ዜጋታት ኣብ ትካላት ጥዕና ቀሪቦም ኩነታት ጥዕና ዓይንቶም ከረጋግፁ ኣብ መዓልታዊ ምንቅስቃሳቶም ድማ መነፅር ከዘውትሩ ፀዊዖም። ሓላፊ ኣገልግሎት ጥዕና ንኡስ ዞባ ተሰነይ ኣቶ ገብሪ ህይወት ተኸስተ ድማ ኣቐዲሞም ምስ ኣሃዱ ኣገልግሎት ሕክምና ዓይኒ ከተማ ተሰነይ ብምውኻድ ኣብ 3 ንኡስ ዞባታት ዝተኻየደ መርመራታት ኣብ ዓወት ናይቲ ወፍሪ ዓብ ተራ ከም ዝነበሩ ኣብርዮም። መጥባሕቲ ዝተገብረሎም ኣብ ዝሃበዎ ርእይቶ ብሰንኪ ዝፀንሖም ፀገም ዓይኒ ዕለታዊ መነባብሮኦም ተፀሊዩ ምፅንሑ ብምዝካር ድሕሪ መጥባሕቲ ግና ብርሃን ዓይኖም ተመሊሱ ንቡር ንጥፈታት ክካይዱ ከም ዝጀመሩ ገሊፆም። ኣብ ዝቕፅል ቀረባ መዓልትታት ኣብ ከተማታት ባሮንቱን ኣቁርደትን ተመሳሳሊ ኣገልግሎት ክወሃብ ምዃኑ ተፈሊጡሎ። ኣብ ምምሕዳር ከተማ ከባቢ ሽከቲ ንኡስ ዞባ ድባርዋ ብፕሮጀክት ዓዲ ሃለዎ ጨንፈር ማይ ዝተዋየደ ስርዓት ቀረብ ፅሩይ ስተ ማይ ብ23 ነሓሰ ተመሪቑ ኣገልግሎት ጀሚሩ። እቲ ፕሮጀክት ካብ ዓዲ ፅንዓይ ምዝርጋሕ 12 ኪሎ ሜትር ሻምብቆታት ከምኡውን ምውዳድ ብድምር 260,000 ሊትሮ ዝሕዛ 2 ኣጋነ የጠቓለል። ኣብቲ ስነ ስርዓት ኣመሓዳሪ ምምሕዳር ከባቢ ሽከቲ ኣቶ መሓሪ ደባስ ኣብ ዘስምዖ ቃል ኣቐዲሙ ዝፀንሐ ፕሮጀክት ማይ ምስ ብዝሒ ነበርቲ ዝርግሐ ኣቃምጣ ዓድን ዋሕዲ ዓይኒ ማይን ፀገማት ከም ፅንሖ ብምሕባር በዚ ሓድሽ ፕሮጀክት ካብ ዲጋ ሎጎ ፅሬቱ ዝተሓለወ ማይ ክሰትዩ ከም ዝበቕዑ ገሊፆም። ኣብ ፕሮጀክት ዓዲ ሃለዎ ቁፅሪ 2 ሓላፊ መስመር ማይ ኣቶ ሽሻይ ተስፋይ ብወገኑ ነበርቲ ሽከቲ ንምዕዋት ናይቲ መደብ ንዘርኣይዎ ዕዙዝ ተሳትፎ ብምውጋስ ቀፃልነቱን ክወሓስ ግቡእ ክንክንን ሓለዋን ክገብርሉ ተላቢዮም። ኣካይዲ ስራሕ ምምሕዳር ንኡስ ዞባ ድባርዋ ኣቶ ተክለማርያም ገብረ ኢየሱስ ድማ ብሰንኪ ዋሕዲ ምንጭታት ማይ ነበርቲ ብሓፈሻ ደቂ ኣንስትዮ ድማ ብፍላይ ከቢድ ጾር ከም ዝነበረን ብምጥቃስ ነዚ ንምፍታሕ ብዝተኻየደ ፃዕርታት ብደረጃ ንኡስ ዞባ 15 ዓድታት ካብ ዲጋታት ሎጎን ምስላምን ተጠቀምቲ ፅሩይ ማይ ከም ዝኾና ሓቢሩ። ካብ ድባርዋ ንሸነኽ ሰሜን 9 ኪሎ ሜትር ርሒቓ ትርከብ ሽከቲ 1800 ነበርቲ ኣለውዋ።
ጨንፈር ሃማተ ዞባ ደቡባዊ ቀይሕ ባሕሪ ኣብ ንኡ ዞባ ደቡብ ደንካልያ ውዳበ መንእስያት ንምሕያል ዝዓለመ ርክብ ብ22 ነሓሰ ኣብ መምሕዳር ከባቢ ኣቦ ኪሎማ ኣካይዶም ዕላማ ማሕበር መንእስያት ብኩለንትንኦም ምንቃሕ ምውዳብን ምዕጣቕን ከም ዝኾነ ዝጠቐሰ ሓላፊ ሃማተ ኣብቲ ንኡ ዞባ መንእሰይ መሓመድ እድሪስ ኣብዚ መዳይ እዚ ዕቱብ ስራሕ ከም ዝካየድ ገሊፆም ሓላፊ ጨንፈር ሃማተ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር ብግድኡ ኣብ ሕብረተሰብ ክመጽእ ዝድለ ለውጢ ንምርግጋጽ ንቑሕ ተሳትፎ መንእስያት ወሳኒ ምዃኑ ብምጥቃስ ኣብ መምሕዳር ከባቢ ኣቦ ኪሎማ ተጠቃምነት ዕድላት ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምዕባይ መንእስያት ተርኦም ክዕዝዙ ኣተሓሳሲቦም ኣመሓዳሪ መምሕዳር ከባቢ ኣቦ ኪሎማ ኣቶ ዓሊ ብርሃን ድማ ሃማተ ኣብ ውዳብን ምስልጣን መንእስያት ዘካየዶ ዘሎ ጻዕርታት ብምጓስ ብወገን መምሕዳር ዘድሊ ምትሕባር ከም ዝግበረሉ ሓቢሮም ዝስዕብ ዜና ወፃኢ ምሳና ጽንሖ ዜና ወፃኢ ኣሜሪካ ኣብ ልዕሊ ኢራን ዝሓየለ ምዃኑ ዝጠቐሰቶ ሓድሽ ቁጠባዊ እገዳ ወሲና እዚ ንሓሙሽተ ኣገደስቲ ጽላታት ዒላማ ዝገበረ እገዳ ኣብ ልዕሊ ኢራን ተወሳኺ ቁጠባዊ ጸቕጢ ብምፍጣር ኣብ ስምምዕ ክትበጽሕ ዘገድድ ምዃኑ ቤት ጽሕፈት ግምጂ ኣሜሪካ ሓቢሩ ኣሎ እቶም ተኣጊዶም ዘለዉ ጽላታት ቴክኖሎጂ ኣቪዬሽን መጓዓዝያ ባሕሪ ሰደድ ወርቅን ዲጂታላዊ ስርዓትን የጠቓልሉ ፕረዚደንት ኣሜሪካ ዶናልድ ትራምፕ ኢራን ኣብ ስምምዕ ምስ ዘይትበጽሕ ካብ ዓለማዊ ቁጠባ ስርዓት ንምንጸላ ዝኽእል እገዳ ከጽድቕ ምዃኑ ከጠንቅቕ ጸኒሑ እዩ ኣብ ልዕሊ ኢራን ጥራይ ዘይኮነ ቻይናን ህንድን ኣብ ልዕሊ ዝርከብአን መሻርክታውን እገዳ ክውስን ምዃኑ ፕረዚደንት ትራምፕ ሓቢሩሎ ነዚ ሓድሽ በይናዊ ስጉምቲ ዝኾነነት ህዝባዊት ሪፓብሊክ ቻይና ረብሓታታ ንምሕላው ኣድላይ ዝበለቶ መልሰ ግብሪ ከም እትህብ ኣጠንቂቓላ ኣሜሪካ ነቲ ብኹናት ክትዕወተሉ ዘይከኣለት ወፍሪ ብቁጠባ እገዳ ከተስምሮ ትፍትን ከም ዘላ ዝወቐሰት ኢራን ከዓ ነዚ ሓድሽ ስጉምቲ ተማጣኒ መልሲ ግብሪ ከም ትህበሉ ኣፍሊጣ ኣሜሪካን ኢራንን ኣብ መንጎአን ዝካየድ ዘሎ ኩናት ብሰላም ምዕራፍ ክዘራረባ ኣብ ዝሓለፈ ወርሒ ሰነ ዝወሰንኦ ናይ 60 መዓልታት ናይ ግዜ ገደብ ብዘይፍረ ድሕሪ ምዛሙ እቲ ኩናት ካልእ ኣንፈት ክሕዝ ከም ዝኽእል እዩ ክእመት ጸኒሖም ፈረንሳን ስዑድ ዓረብን ቁጠባውን ወተሃደራውን ዝርከብኦ 21 ስምዓት ከም ዝኽተማ ሓቢረን እቲ ስምዓት ፕረዚደንት ፈረንሳ ኢማኑኤል ማክሮንን ወራሲ ዓራት ስዑድ ዓረብ መሐመድ ቢን ሳልማንን ትማሊ 24 ነሓሰ ኣብ ከተማ ፓሪስ ኣብ ዘካየድዎ ዝርርብ ተበፂሖም ኣብ ጽላት ምክልኻል ዝኸተምኦ ስምዕ ንሓበራዊ ወተሃደራዊ ልምምድ ምልውዋጥ ቴክኖሎጂን ክኢላዊ ዓቕምን ከምኡውን ምግታእ መጥቃዕትታት ሳይበር የጠቓልል ብዘይካዚ ኣብ ምምዕባል ቴክኖሎጂ ብቐንዱ ድማ ሰብ ስራሕ ብልሒ ቱሪዝምን መጓዓዝያን ክትሓገዛ ምዃነን ኣፍሊጠን ኣለዋ ከም ኣካል ትስምዕ ስዑድ ዓረብ ኣብ ፈረንሳ ኣብ ህንፀ ዘመናዊ መዘናግዒ ማእከላት ናይ ኣስታት 7 ቢልዮን ዶላር ወፍሪ ክትገብር እያ እቲ ፕሮጀክት ኪኖቲ ምስ ተዛዘመ ዝህልዎ ቁጠባዊ ረብሓ ልዕሊ 22,000 ዕድላት ሽቕለት ከም ዝፈጥር ሰመዚ ፈረንሳ ኣሚቶም ኣለዉ እዚ ከምዚ ኢሉ እንከሎ ፈረንሳን ስዑድያን ኣብ 2025 ልዕሊ 12 ቢልዮን ዶላር ንዝነበረ መጠን ዘካየዶ ንግዳዊ ምልውዋጥ ኣብ ዝመጽእ 3 ዓመታት ብዕፅፊ ንምዕባዩ መደብ ከም ዘለወን ሓቢረን ኣሜሪካ ኣብ 2025 ኣብ ምምዕባል ኒክሎሳዊ ኣፅዋር ኣስታት 70 ቢልዮን ዶላር ወፃኢ ከም ዝገበረት ጸብጸባት ሓቢሮም እቲ ኣሃዝ ኣብ 2024 ልዕሊ 56 ቢልዮን ዶላር ምንባሩ ዝተቐሰቶም ጸብጸባት ምስቲ ናይ 2025 ክናፀር እንከሎ ናይ ኣስታት ሓደ ረብዒ ፍልሊ ከም ዝነበሮ ኣረዲኦም ትሽዓተ ወነንቲ ኒክሎሳዊ ኣፅዋር ዓለምና ኣብ 2025 ምምዕባል ኒክሎሳዊ ኣፅዋር ብሓባር 119 ቢልዮን ዶላር ከም ዝሰላዓ ዝፍለጥ ኮይኑ ኣብ ዝሓለፈ 5 ዓመታት ኣብቲ ጽላት ብጠቕላላ ልዕሊ 470 ቢልዮን ዶላር ወፃኢ ከም ዝገበራ ይጥቀስ ኣብ ብርክት ዝበላ መሻርክቲ ሃገራት ኤውሮጳ ኒክሎሳዊ ኣፅዋር ኣዋዲዳ ዘላ ኣሜሪካ ናብቲ ዞባ ተወሳኺ ኣፅዋር ክትልእኽ መደብ ከም ዘለዋ ክትገልጽ ጸኒሓ ነቲ መደብ ብዕቱብ ትከታተሎ ዘላ ሩስያ ልኡላውነታ ንምውሓዝ ተመሳሳሊ ስጉምቲ ከም ትወስድ ክትጠንቅቕ ጸኒሓላ ምስ ምሕፋሕ ኔቶ ዘስጋኣ ሩስያ ኣቐዲማ ኣብ ጎረቤታ ቤላሩስ ኒክሎሳዊ ኣፅዋር ከም ዝዋደደት ዝዝከር እዩ ወነንቲ ኒክሎሳዊ ኣፅዋር ዓለምና ብድምር ልዕሊ 12,000 ኒክሎሳዊ ኣፅዋር ክውንና ከለዋ እቲ ዝበዝሐ ናይ ኣሜሪካ ሩስያን ቻይናን ምዃኑ ይጥቀስ
ተጠቃምነት ማሕበራዊ መራኸቢታት ንቆልዑ ናይ ዝኸልከላ ሃገራት ቁጥሪ እናወሰኸ ይመጽእ ከም ዘሎ ተገሊጾም እዚ ዝተሓበረ ካናዳ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሞም ቆልዑ ዝእግድ ሕጊ ድሕሪ ምጽደቓዩ እቲ ስጉምቲ ንቆልዑ ካብቲ ብሰንኪ ማሕበራዊ መራኸቢታት ዘጋጥም ናይ ኣእምሮ ሕማማት ወልፍን ገበናትን ንምግታእ ዝዓለመ ምዃኑ ቀዳማይ ሚኒስተር ካናዳ ማርክ ካርኔይ ገሊጾም بمسرزي حدش حقي عدمهم تحتي 16 عام زخون قلعو محبروا مرخبيتات فيسبوك انستغرام تيك توك سناب شاتن يوتيوبن كتقمو حدش حسابات كخفتون اي فكر لومنيوم نزل حقي استحسو كوبانات تكنولوجي كاب عمتاو اتوتوم كساب 300 زبصح غنزبا مقطعتي كم زبينلهم تفليطلهم اقدما استراليا تقامنت محبروا مرخبيتات تحتي 16 عام زعدمم قلعو كم زخلكلت ذكريو تهاجر نتحقي كورحة حساس كل تشن إسراح مشان أب تكبر كم زو على تو زفلت كينو بريطانيا إسبانيا فرنسان زلكبن حيالو هاجرات تما سال سجومة الموساد زخل مسرح أب جيسن كم زلوا يحبر هندن روسيان أب ممعبال قطبة نقدي حرشة بهلي سنفلتاتن تكنولوجيا زتكورس معكتيمن اسم معزي بريزيدنت فلاديمير بوتين تمالي 24 نحاسه مسل علوي الأخندي أب كتما موسكو أب زكايرو ركبي تختيمو بمسرت سمع كلتين هاجرات متن وفري نقداو نتفتاتن ملوات كيلاو عقمن كسف حين ازي كمزيلن كله أب قداماي منفق كلتشن 26 متن نقداو ملوات روسيان هندن مستي ناي قدمي عمت تماسالا وارح بمنصار بالعلي 800 كم زعابيه صبصبات حبيروم فريات باريا وغاز ندادن حرشان ابتي نقداو غسغاس زلعل تراكم زنوروم تغليصلهم كلتين هاجرات نمتن زكايرو نقداو ملوات كساب 2030 ناب لعلي 100 بليون دولار كم نمبال مدب كم زلون يقلات يوردانوس مسز باويت ريبابليك تشاينا تصنحها كل مرياوي زمدنا نمسفاح كم تسرح حفليطام كو 18 كساب 24 نحاسه اب تشاينا مبصح كفصم زقنيه نغوس يوردانوس عبد الله داغماوي مس بريزيدنت شي جين بينغ اب زكايرو زررب هاغورنتي تشاينا تختولو زلا ناي معباله مسمر كم اتدنقو ادديوم ابزي كازي نغوس عبد الله يوردانوس مس تشاينا اب صلاتات حرشا تكنولوجين تمرتن زلوا متحبار كم تعبيو انطيروم ازي كمزيلن كولو تشاينان يوردانوسن اب موحاس زباو صتا كم استحغاغزا غليطن كلتين هاجرات قدمي 49 عامتات زختمو دبلوماسياو زمدنا هوتاو غسغاس يمزغب كم زلين زحبرام روسيا اب معبال صلات مكلخال زتكوره مصنعتي كم تكايد زغلصتا ساتلايت كم زونچفت حبيرام ازات مالي 24 نحاسس تلاك ساتلايت نابتي زدلل حقت بعوت كم زبصحت منستر مكلخال روسيا كوان تغلصه اب هو نتتصنحلو غزي غنا اينصرن روسيا نزانا حج دميركا ابز عمت زي 3 وتهدراوين ساتلايتات كم زونچفت صبصبات يردوم صتان محاس وتهدراو عقما تدنفع زلا روسيا ازي تكايرو زلا طفراو نطفتات اكالنات مخانو يتقس زيناتات المزامبار ارس زينا كدغملكم مولد النبي نعمته شحنا 448 هجريا لومي بلوع المعارك تخبيرو بدرجة هاجر زرقحت تكالات قدمة مرتي بالعلي 240 مئتاويت عبيو اب هوسبيتال تسني نشدش 100 زيغاتات مطبحتي حبل عيني تخايدو أمريكا بالعلي إيران زحيل مخانو زتقصتو حدش قطباو إقدا والسينام فرنسان سعود عربن قطباون وتهدراون زركبوم عسران حدن سماعات كم زختما حبيرن
أمريكا بكلتشون إسراء حموشن أبمع بالنيكلوسا وأطوار أستاد $7 بليون وصاي كم زجبرت تجليتو نص ساعات استدلالو زينات تزازيمولو مسترفو مربطنا حرقكم بوغاني سناي مشت